ሰላም ክቡራት ሰማዕቲ፣ ሎሚ ሰሉስ 26 መጋቢት 2024 እዩ። ምሳና ክትጸንሑ ብኽብሪ ንዕድመኩም። ኣብ ዜና ድማ ኤርትራ ኣብ ኣፍሪካን ኦል ጌምስ ብ15 ማዳልያታት መበል 11 ደረጃ ተሰሪዓ። ሕብረት ኤውሮጳ ኣብ ኤርትራ ንስልጠና 15 ሲቪካውያን ማሕበራት ከም ዝመወለ ገሊጹ። ሑቲ ኣብ ቀይሕ ባሕሪ ነዳዲ እተመላልስ ናይ ቻይና ምዃና ዝተገልጸት መርከብ ከም ዘጥቅዐ ተሓቢሩ። ዜና ብዝርዝር። ካብ 4 ክሳብ 23 መጋቢት ኣብ ጋና ክካየድ ኣብ ዝቐነየ መበል 13 ውድድራት ጸወታታት መላእ ኣፍሪቃ ወይ ድማ ኣፍሪካን ኦል ጌምስ፣ ኤርትራ ብ15 ማዳልያታት መበል 11 ደረጃ ተሰሪዓ። ኣብ ሓሙሽተ ዓውድታት ስፖርት ብ35 ኣትለታት ዝተኻፈለት ኤርትራ፣ ኣብዚ ኣስታት 5000 ስፖርተኛታት ዝተሳተፍዎ ውድድር፣ ሸውዓተ ወርቂ፣ ክልተ ብሩር፣ ሽዱሽተ ነሓስ፣ ብሓፈሻ 15 ማዳልያታት ረኺባ። ኣብዚ 30 ዓውድታት ስፖርት ዘተሃላለኸ ውድድር፣ ግብጺ ብ102 ወርቂ፣ 47 ብሩር፣ 42 ነሓስ፣ ብሓፈሻ ብ191 ማዳልያታት ቀዳመይቲ፣ ናይጄርያ ብ47 ወርቂ፣ 34 ብሩር፣ 40 ነሓስ፣ ብድምር ብ121 ማዳልያታት ካልኣይቲ፣ ደቡብ ኣፍሪቃ 32 ወርቂ፣ 32 ብሩር፣ 42 ነሓስ፣ ብጠቕላላ ብ106 ማዳልያታት ሳልሰይቲ ደረጃ ሒዘን። ኣልጀርያ ብ115 ማዳልያታት፣ ቱኒዝያ ብ88 ማዳልያታት፣ ጋና ብ69 ማዳልያታት፣ ሞሮኮ ብ35 ማዳልያታት፣ ኢትዮጵያ ብ22 ማዳልያታት፣ ሞሪሸስ ብ25 ማዳልያታት፣ ኬንያ ድማ ብ37 ማዳልያታት ካብ ራብዓይ ክሳብ 10ይ ንዘሎ ተርታ ተማሲሐንኦ። ኬንያን ሞሪሸስን ካብተን ቅድሚአን ተሰሪዐን ዘለዋ ሰለስተ ሃገራት ዝበዝሐ ማዳልያታት እኳ እንተረኸባ፣ ኣብ ብዝሒ ወርቂ ስለ ዝተበልጻ ግን ኣብ ተርታ ንድሕሪት ክዘዝዋ ተቐሲበን። ኤርትራ ኣብዚ ውድድር ካብ ዝሓፈሰተን 15 ማዳልያታት፣ እተን 14 ኣብ ዓውዲ ስፖርት ቅድድም ብሽክለታ ዝተደለባ ክኾና እንከለዋ፣ እታ ዝተረፈት ሓንቲ ድማ ኣብ ዓውዲ ስፖርት ኣትሌቲክስ እያ ተረኺባ። ከም ውጽኢት ናይዚ፣ ኤርትራ ኣብ ዓውዲ ውድድር ቅድድም ብሽክለታ ልዕሊ ኩለን ሃገራት ኣፍሪቃ በሪኻ ክትወጽእ እንከላ፣ ደቡብ ኣፍሪቃን ሞሪሸስን ድማ ንኤርትራ ስዒበን ካልኣይን ሳልሳይን ደረጃ ሒዘን። ወኪል ሕብረት ኤውሮጳ ኣብ ኤርትራ ን18 ሲቪካውያን ማሕበራት ወይ CSOs ኣብ ምሕደራ ፕሮጀክትን ምምዕባል ዓቕሚ ሰብን ዘተኮረ ስልጠና ከም ዝመወለ ሓቢሩ። እቲ ሕብረት ብዝመወሎን ኣልተር ኣሶሰርስ ብዝተባህለ ትካል ድማ ዝተዋህበን ስልጠና ኣብ ስንኩላን፣ ቆልዑ፣ ደቂ ኣንስትዮ፣ መንእስያትን ካልእን ሲቪካውያን ማሕበራት እዩ ኣጠቓሊሉ። ይኹን እምበር ኣብ ኤርትራ ካብ ምትእትታው መንግስቲ ናጻ ዝኾነ ሲቪካዊ ማሕበር ከም ዘየሎ እዩ ዝፍለጥ። ከም ናይ ደቂ ኣንስትዮ፣ መንእስያት፣ ሰራሕተኛታትን ስንኩላንን ዝኣመሰላ ማሕበራት ብቐንዱ ከም ጥብቆ ናይቲ ኣብ ኤርትራ ንልዕሊ 32 ዓመታት ኣብ ስልጣን ዝርከብ ስርዓት ህግደፍ ክኾና እንከለዋ፣ ከም ማሕበር መማህራን ዝኣመሰላ ነዊሕ ታሪኽ ዘለወን ድማ ኣብ ትሕቲ ጽኑዕ ክትትልን ብምትእትታው መንግስትን ንጥፈታተን ከም ዘካይዳ ይንገር። እቲ ካብ 30 ጥሪ ክሳብ 9 ለካቲት ብሕብረት ኤውሮጳ ዝተመወለ ስልጠና ግና ብዛዕባ እንታይነተን ሲቪካውያን ማሕበራት ኢሉ ዝጠቐሰን 18 ማሕበራት ኣየነጸረን። ሑቲ ካብ ገማግም ቀይሕ ባሕሪ ብዝወንጨፎ ባሊስቲክ ሚሳይል ኣብ ትክሊ ማይ ትጓዓዝ ንዝነበረት ነዳዲ ተመላልስ ናይ ቻይና መርከብ ከም ዘጥቅዐ ማእከላይ እዚ ሰራዊት ኣሜሪካ ገሊጹ። ብመሰረት እዚ ዝዘርግሖ መግለጺ፣ ሓንቲ ካብተን ናብታ ሁዋንግፑ ዝተሰምየት መርከብ ዝተተኮሳ ሚሳይላት ባርዕ ከም ዝፈጠረትን እታ መርከብ ናይ ርድኡና ጻውዒት ከም ዝገበረትን ጠቒሱ። እንተኾነ፣ ሰራሕተኛታት ናይታ መርከብ ነቲ ባርዕ ክቆጻጸርዎ ከም ዝኸኣሉን ዝወረደ ዕንወት እውን ከም ዘይነበረን ተሓቢሩ። ሑቲ መሻርኽቲ እስራኤል ንዝኾና ሃገራት እንተዘይኮይኑ፣ ኣብ ልዕሊ መራኽብ ቻይና መጥቃዕቲ ከም ዘየካይድ ክግለጽ እዩ ጸኒሑ። እታ ሚሳይላት ዝተወንጨፈላ መርከብ እውን ኣብ ዝሓለፈ ወርሕ ናብ ናይ ካልእ ሃገር ኩባንያ ተሸይጣ ክትከውን ከም እትኽእል ዝተፈላለየ ግምታት ይወሃቦ ኣሎ። ሑቲ ይኹን ቻይና ብዛዕባ እታ ብ23 መጋቢት መጥቃዕቲ ከም ዝተፈነወላ ብሰራዊት ኣሜሪካ ዝተገልጸት መርከብ ዝሃብዎ ሓበሬታ የለን። እስራኤል ኣብ ልዕሊ ቓዛ እተካይዶ ዘላ ወተሃደራዊ ስርሒት ደው ከየበለት፣ ሑቲ ብቀይሕ ባሕሪ ንዝመላለሳ መራኽብ ሃገራት ምዕራብ ብሚሳይላትን ድሮናትን ካብ ምጥቃዕ ከም ዘይድረት እዩ ዘጠንቅቕ። ኣሜሪካን ብሪጣንያን ኣብ ልዕሊ ዒላማታት ሑቲ ተደጋጋሚ መጥቃዕታት እኳ እንተካየዳ፣ እቲ ኣብ የመን ላዕለዋይ ወተሃደራዊ ሚዛን ዘለዎ ሑቲ ግና ኣብ ቀይሕ ባሕሪ ስግኣት ካብ ምፍጣር ኣየዕረፈን። ክቡራት ሰማዕቲ፣ ዜና ተዛዚሙ ኣሎ።